حدثات على فيسبوك ويوتيوب مشت كاب 4 فرقان ويكاهب 10 فرقان يمحللف لحد نمسكم كرة سمعتنا لومي سوني 10 حملة 2021 ويكا حموشت حملة 2013 عام تمرتيم زينا قدمنا وصيت مرجع إثيوبيا كللاو منغستي تግራይ ንሓይልታት ክልል ኣምሓራ ኣመልኪቱ ዝሃቦ መግለጽን ምላሽ ክልል ኣምሓራን ዝምልከቱ ጸብጻባት ህልውና እዮም ከምኡን ሶምናው ስፖርታዊ ጸብጻብ ኣለና ንኹሉ ክትከታተሉና ዝዕድመኩም ምንያ ኣፈወርቂ ዜና ከነቀድም ኢና ካብ ተወልደ ገብርኤል ሰላም ከመይቀኒኹም ዕለታዊ ዜና ሰልፊ ብልጽግና ኣብ ምርጫ ብሰፊሕ ተዓዊቱ ቀዳማይ ሚኒስትር አብይ አሕመድ መሪሕነቱ ኣደልዲሉ ኣብ ኢትዮጵያ ዝተኻየደ ሃገራዊ ምርጫ ገዛኢ ሰልፊ ብልጽግና ካብ 436 መናብር ባይቶ ን410 መናብር ብምዕዋት መሪሕነቱ ኣደልዲሉሎም ሃገራዊ ቦርድ ምርጫ ኢትዮጵያ እቲ ምርጫ ናጻን ርትዓውን ምንባሩ ይገልጽ ኣሎ መንግስቲ ኣሜሪካ ግን ብዙሕ ኣጎፋት ዝነበሮ ዘይምዕሩይ ክብል ገሊጽዎ ኣሎ ገለ ተቃዋምቲ ፓርቲታት እውን ሒደት መናብር ተዓዊቶም ኣለዎም ተቃዋሚ ሰልፊ ዜጋታት ኢትዮጵያ ንማሕበራዊ ፍትሒ ኢዜማ 11 መናብር ተዓዊቱሎም እንተኾነ ሰልፊ ኢዜማ ናጻ ኣይነበረን ኣብ ዝብሎ 207 ነቁጣታት ምርጫ ክስታቱ ናብ ቦርድ ምርጫ ኣቕሪቡሎም ብመሰረት እቲ ውፅኢት ምርጫ ፓርቲ ብልጽግና ሓድሽ መንግስቲ ብምምስራት ዝቕጽል 5 ዓመታት ነቲ ሃገር ናይ ምምራሕ ሓላፍነት ክቕጽል እዩ ኣብታ ብኩናት እትሕመስ ክልል ትግራይ ምርጫ ይተኻየደን ድሕሪ ዜና ክንውስኸሉ ኢና ዋና ጸሓፊ ሕብረት ሃገራት አንቶኒ ጉተረስ ብዛዕባ ኣብ ክልል ትግራይ ኣሎ ዝበሎ ኣዝዩ ዘሻቕል ሰብኣዊ ኩነታት ምስ ቀዳማይ ሚኒስትር አብይ አሕመድ ብስልኪ ምዝራቡ ሓቢሮም ኣብቲ ግጭት ዝዋስኡ ኩሎም ወገናት ንሰብኣዊ ረድኤት ዘይተደረተ መንገዲ ክኸፍቱን ንሰላማውያን ሰባትን ትሕቲ ቅልጽም ክሕልውን ይግባእ እውን ይብሎ ጉተረስ ብኻልእ ዜና ኣብ ክልል ትግራይ መግቢ ነዳድን ቀረባት ጥዕናን ዝፀዓና 50 መካይን ዝሓለፈ ቀዳም ካብ ክልል ዓፋር ድሕሪ ምብጋሰን ሎሚ መቐለ ከም ዝኣተዋ ፕሮግራም መግቢ ዓለም ኣፍሊጡ ብመሰረት ሓበሬታ WFP እተን መካይን ልዕሊ 900 ሜትሪክ ቶን ህይወት ኣድሕን ቀረባት ዝፀዓና እየን እንተኾነ ነቲ ሰፊሕ ሰብኣዊ ጠለብ ንምምላእ ናይዚ ዕፅፊ የድልየና ኢሉሎም ኣስታት 4 ሚልዮን ህዝቢ ትግራይ ህፁፅ ረድኤት ኣብ ዝፅበየሉ ዘሎ እዋን ኣብ ነፍሲ ወከፍ ሰሙን 10 ሜትሪክ ቶን መግብን 150,000 ሊትሮ ነዳድን የድሊ ዝበለ ኣዋሃዲ WFP ቶሚ ታምሰን መንግስቲ ኢትዮጵያ መንገዲ ስለ ዝኸፈተልና ሓጎስና ንገልጽ እንተኾነ ዕፅፊ መካይን የድልያና ኣብ ክንዲ ኣብ 4 መዓልታት ድማ ኣብ 2 መዓልታት ከኣትዋ ንደልለና ኢሉ ዝሓለፈ ረቡዕ መንግስቲ ኢትዮጵያ ናብ ሰሜናዊት ግዝኣቱ ሰብኣዊ በረራታት ምፍቃዱ ኣፍሊጡ እዩ ዘግይት ግን ናብ ክልል ትግራይ ዝበረረት ነፋሪት ከም ዘየላ እዩ ዝግለጽ ዘሎ ኣብዘን ዝሓለፋ 2 ሰሙናት ሕፅረት መግቢ ኣብ ትግራይ ብቅጽበት ከም ዝሓመቐ እዩ ሕብረት ሃገራት ዝገልጽ ዘሎ ኣስታት 400,000 ህዝቢ ሕጂ ኣብ ደረጃ ዓጸቦ ከም ዝኣተወ 1.8 ሚልዮን ድማ ኣብ ገምገም ዓጸቦ ከም ዘለውን ሕብረት ሃገራት ይገልጽ ኣሎ ብዝተኣሳሰር ዜና ክልል ኣምሓራ ሰብኣዊ ረድኤት ብሰላም ናብ ክልል ትግራይ ክሓልፍ ይሰርሕ ከም ዘሎ ኣፍሊጡ እቲ ምሕላፍ ረድኤት ኩሉ ዘድሊ ናይ ጸጥታ ፍተሻ ከም ዝግብረሉ ዝገለጸ ወሃቢ ቃል ክልል ኣምሓራ ጊዜያቸው ሙሉነህ ኣብተን ዝሓልፋ መካይን ዝግበር ፍተሻ ንድሕነት ሰላማውያን ሰባት ንምሕላው ተባሂሉ ምዃኑ ኣመልኪቱሎም ኢትዮጵያን ሩስያን ንሰለስተ መዓልታት ኣብ ዝተፈላለየ መድያት ሽርክነት ክማየጣ ድሕሪ ምቕናይ ስምምዕ ወተሃደራዊ ምትሕብባር ተፈራሪመን ከም ሓበሬታ ዜና ፋና ሓላፊት ፋይናንስ ሓይልታት ምክልኻል ኢትዮጵያ ማርታ ሉዊጂ ብዛዕባኡ ክትገልጽ ከላ እቲ ስምምዕ ንምሕዝነት ክልቴን ሃገራት ናብ ዝለዓለ ደረጃ ዘሰጋግር ኢላላ እቲ ምስ ሩስያ ዝተገብረ ስምምዕ ንሓይልታት ምክልኻል ኢትዮጵያ ብዓቕምን ፍልጠትን ብቴክኖሎጅን ዘሳግር ምዃኑ እውን ኣብቲ እዋን ተገሊጹሎም ከም ጸብጻብ ኣገልግሎት ዜና ፋና እዚ ድምፂ ኣሜሪካ እዩ ዋሽንግተን 49 ሰባት ተቐቲሎም ኣብ ግጭት ኒጀር ጥቓዶም ማሊ 5 ሲቪላት 4 ወታደራት 40 ድማ ዕጡቓት መንግስቲ ኒጀር ከም ዝበሎም 100 ዝኾኑ ኣሸበርቲ ዕጡቓት ብሞተር ሳይክል መጺኦም ነታ ቶኮምባ ባንጉ ትበሃል ለይቲ ሰንበት ኣጥቂዖም ዝበለ ሚኒስትሪ ምክልኻል ኒጀር ይኹን እምበር ተጻፊዖም ከም ዝተመለሱ ይዝገልጽ
منነት እቶም ነታ ቁሸት ዘጥቅዑ ግን ዛጊጥ ኣይነጸረን ሽኳ ኣብቲ ምስ ማሊ ዘዋስን ከባቢ ብጀሃዲስት ዝፍለጡ ዕጡቃት ብተደጋጋሚ ዘጥቅዑ እንተኾኑ ሰበስልጣን እቲ ወረዳ ብለይቲ ሞተር ሳይክል ምጥቃም ከልኪሉ ጸኒሑ እዩ ሱዳን ኣብ ግዝኣታ መደበር ሓይሊ ባሕሪ ሩስያ ንምኽፋት ንስምምዕ ትዳሎ ከም ዘላ ኣፍሊጣ እዚ ዝተገልጸ ሚኒስትር ወጻኢ ሱዳን ማርያም አልሳዲቅ አልማሕዲ ኣብ ሞስኮ ምብጻሕ ብምግባር ምስ ሚኒስትር ወጻኢ ሩስያ ሰርጌይ ላቭሮቭ ኣብ ዝተራኸበትሉ እዋን እዩ ሓደ ቤት ፍርዲ ደቡብ ኣፍሪቃ ንይግባኝ ማእሰርቲ ጃኮብ ዙማ ክሰምዕ ጀሚሩ እዚ ዝኸውን ዘሎ ደገፍቲ ፕሬዚደንት ነበር ዙማ ንፍርዲ ማእሰርቱ ንምቋም ኣድማ ኣብ ዝወልዕሉ እዋን እዩ ዙማ ካብ ዝሓለፈ ሰሙን ጀሚሩ ን15 ኣዋርሕ ቤት ማእሰርቲ ክኣቱ ተፈሪዱ እዩ እንተኾነ ጠበቃታቱ ብኣካል ኣብ ዘይተረኸበሉ መስርሕ ፍርዲ ክንዚ ዝኸውን ማእሰርቲ ኣይግባእን ኢሎም ይከራኸሩ ኣለዉ ንማእሰርቲ ጃኮብ ዙማ ኣብ ክዋዝሉ ናታል ኣድማ ኣልዒሎም ከም ጆሃንስበርግ ኣብ ዝበላ ዓበይቲ ከተማታት እውን ኣብያተ ንግዲ ተዘሪፎምን ጎደናታት ተሓፂቦምን እዮም ኣሜሪካ ሰራዊታ ኣብ መወዳእታ ወርሒ ነሓሴ ካብ ኣፍጋኒስታን ክስሕብ ምዃና ኣብ ዘፍለጠትሉ እዋን ሰራዊት ሓይልታት ኔቶ እውን ይለቅቕ ብምህላው ነቲ ሃጓፍ ንምምላእ ጎረባብቲ ሃገራት ይቀራረባ ኣለዋ ኣብ መንጎ ሓይልታት ሰራዊት መንግስቲ ኣፍጋኒስታንን ዕጡቕ ሰራዊት ጣሊባንን ዘሎ ኩናት እናሓየለ ብምምፅኡ ጎረባብቲ ሃገራት ታጂኪስታን ፓኪስታን ኢራን ቱርክሚስታን እቲ ኩናት ናብ ሃገረን ከይልሕን ስለ ዝሰግኣ ኣብ ዶባተን ሰራዊት የፅዕቃ ኣለዋ ኣዘዝቲ ዕጡቕ ጉጅለ ጣሊባን ግን ብምውፃእ ሓይልታት ኣሜሪካን ኔቶን ዝህሉ ኩናት ሕድሕድ ከምዘየለ ከረጋግፁ ይፍትኑ ኣለዉ ንውሕስነት ሰላም ኣፍጋኒስታን ኣመልኪቱ ክግበር ጸንሐ በበይኑ ርክባት ክሳብ ሕጂ ፍረዳኣ ኣየምፅእ እምበር ብቻይና ዝመራሕ ኪዳን ጎረባብቲ ሃገራት ግን ኣብዚ ሰሙን ክራኸብ እዩ እቲ ጉጅለ ንቻይና ሩስያ ታጂኪስታን ካዛኪስታን ክርጅስታን ኢራን ኡዝቤኪስታን ቱርክሚስታንን ዘጠቃለለ እዩ ናብ ላቲን ኣሜሪካ ኩባውያን ኣብ ዓሰርተታት ዓመታት ንፈለማ ግዜ ናይ ተቃውሞ ሰላማዊ ሰልፊ ኣካይዶም መንግስቶም ኣብ ለበዳ ቫይረስ ኮሮና ዘረኣዮ ኣተሓሕዛን ዝሰዓበ ቁጠባዊ ሕሰምን ንምቋም ኣሽሓት ኩባውያን ብሰንበት ሰላማዊ ሰልፊ ኣካይዶም ኣብ ዓሰርተታት ዓመታት ንፈለማ ኣብ ዝተኻየደ ናይ ተቃውሞ ሰልፊ ህዝቢ ኣብ ርእሰ ከተማ ሃቫና ኣብ ዘካየዶ ምትእኽኻብ ንናጽነት ጽውዕ ጭርሖታት ኣስሚዖም ፖሊስ ኩባ ነቲ ሰላማዊ ሰልፊ ቀልጢፉ ክብትኖ እንከሎ ኣብ ካልኦት ከተማታት ዝለሓመ ተቃውሞ ግን ህዝቢ ብዘጓንፎ ዘሎ ነዊሕ ሬጋ መግቢ ሕፅረታት ማይን ኤሌክትሪክሲትን ነድሩ ኣስሚዑ ኣሎ ፕሬዚደንት ኩባ ሚጌል ዲያዝ ካነል ህዝቢ ዘርእዮ ዘሎ ቁጥዐ ብምእማን እቲ ምኽንያት ግን ኩባውያን ኣሜሪካውያን ዕሱባት ዝበልዎምን ማሕበራዊ መራኸቢታትን ዘሳወርዎ ምዃኖም እዩ ዝገልጽ ዘሎ ርእሰ ሊቃነ ጳጳሳት ፍራንሲስ ዝሓለፈ ሰሙን ክብድ ዝበለ መጥባሕቲ ዓንጣ ድሕሪ ምግባሮም ሎሚ ንመጀመርያ ግዜ ናብ ህዝቢ ተራእዮም ን10 ደቃይቕ ኣብ ባልኮኒ ሆስፒታሎም ጠጠው ብምባል ነቶም ክሓዊዩ ሰናይ ትምኒቶም ዝገለጽሎምን ዝጸለይሎምን ልባዊ ምስጋና ኣቕሪቦምሎም እቶም ወዲ 84 ካቶሊካዊ መራሒ እቲ መጥባሕቲ ካብ ዝግበረሎም ንዳሓር ኣብ ቀጻሊ ናይ ጥዕና ምምሕያሽ ከም ዝቐንዩ እያ ቫቲካን ትገልጽ ዘላ መዓስ ካብ ሆስፒታል ከም ዝወፁ ግን ኣይተገልጸን ኣብ መወዳእታ ስፖርት ሻምፒዮና ኩዕሶ እግሪ ኤውሮፓ 2020 ናብ ዓዳ ተመሊሳ ኢጣልያውያን ብፍሉይ ፈንጠዝያ ተቐቢሎማ ሓለቓ ጋንታ ጆርጆ ቸሊኒ ምስ ኣሰልጣኒ ጋንታ ኢጣልያ ሮበርቶ ማንቺኒ ነታ ዋንጫ ሓፍ ኣቢሎም መሪእዋ ነይሮም ነታ ጋንታ ዝሓዘት ፍሊት በረራ ኣልኢታልያ ኣብ መዓረፎ ነፈርቲ ሌናርዶ ዳቪንቺ ክትዓልብ ከላ ድሕሪኡ ፕሬዚደንትን ቀዳማይ ሚኒስተርን ኢጣልያ ዝተረኽብሉ ወግዓዊ ናይ ዓወት ፌስታ ቀፂሉሎም ኢጣልያውያን ሪችድ ክትኩሱን ናይ መካይን ጥሩምባ ክነፍሑን እዮም ሓዲሮም ጋንቶኦም ንጋንታ እንግሊዝ ብፍጹም ቅላዕ 3-2 ድሕሪ ምስዓራ ኣብ ወምብሊ ዝተኻየደ ፍጻሜ ዋንጫ ኤውሮፓ 2020 ብኻልእ ወገን ኣብቲ እንግሊዝ ዝተሰዓረትሉ ፀወታ 3 ጸለምቲ ተፃወቲ ፍጹም ቅላዕ ስለ ዝሰሓቱ ኣብ ልዕሊኦም ንዝፍጸም ዘሎ ናይ ማሕበራዊ ሚድያ ዘርኣዊ መጥቃዕቲ ቀዳማይ ሚኒስትር እታ ሃገር ቦሪስ ጆንሰን ኮኒንዎ ኣሎ ጋንታ እንግሊዝ ምስ ጋንታ ኢጣልያ ሓደ ብሓደ ድሕሪ ምውፅአን ኣብ ዝተገብረ ናይ መፍለይ ፍጹም ቅላዕ 3 ጸለምቲ ተፃወቲ ማለት ማርከስ ራሽፎርድ ጄይደን ሳንኮ ቡካዮ ሳካ ብምስሓቶም
ብኡንብኡ ዘርአዊ ርእቶታት ከመጾም ምጅማር እዩ ዝግለጽ ዘሎ እዞም ተጻወቲ ከም ጀጋኑ እምበር ብኻልእ ዘርአዊ ርእቶ ክግለጹ ኣይግባእን ዝበለ ቀዳማይ ሚኒስተር ቦሪስ ጆንሰን እቶም ከምኡ ትገብሩ ዘለኹም ክትሓፍሩ ይግባእ ኢሉ ማሕበር ኩዕሶ እግሪ እንግሊዝ እውን ነቲ ጸርፊ ኮኒንዎ ኣሎ ፖሊስ እንግሊዝ ድማ ከጻርዩ ይብል ኣሎ ዜና በዝፍጸም نمسجنك تولدني زيناتات تولد تقص زبالهم سبورتاو تصابات أو سبورتاو سمناو سبورتاو تصاب كهلو النأيو مبارح جينا تفلا ما يتصابنا الحالفينا زحالف ورحي أب إثيوبيا أبستخايد هاجراوي مرجع جزاء بارتي بلسجنا ني 410 كاب 436 منابر بايتو بمعوات مرحنته أدللو بورد مرجع إثيوبيا ناس أن رتعاون داي باللمبر نمنجست أمريكا حوسكا تمرجع تنقفيو Associated Press نزدالو صبصاب أبراهام تسفالقول ترجم والله لنباب نامني أفورقي هاجراو مرجع بورد إثيوبيا بزوجو مجلسي أستاذ حمسيت كابتن كمرصو تثبيت زجبر لهم زيجاتات دمصهم سلازي هابو قال كابتن منابر بايتو جانا نصايزلهم إذا مرجع نتهم أبكل تشحن 10 شمونتن نمرحين الزموت قدماي منيستر أبي أحمد سلطانهم نتوسخ حمش عمتات تزو حسيم تم قدماي منيستر أفلما بزت عتاته وصفح لو تطات ببزحات الدقا إن أدنبر تقسقاس قلطفو أنصار تزجمر أنفس لزخدقن عدد خبد نقفي تغير وميوم أول حسنة استخايد مرجع حساب بمخنيات لبدا فيروس كورونا تصنحو جزي دما بسنك حصرات قربات نخد تجزي تمحلال فيهم اتمرجع بسلام كم زحالفه بسفحو خنقر كله تقام تسلفتات قنا ندقفتهم فررهن مقسو قالن كم زقوانفهم يحبروم أبتاب بخينات اتحمس زلاخل التقراي مرجع يتخايدن قدما مصر أبين اتمرجعنا يفلما نتعان رتعاون كبلو خلو من قصة أمريكا جن بزوحاتها قوافات زنبروز زي معوريك بالقليس ويوم نتمرجع زنقفو حال مرحة تقاوم تسلفتات بمقصارمن بسنك زنبر سئنة وحسنة تانيوم مرحة تقاوم تسلف زيقاتات إثيوبيا محبراو فتحي إيزيما دكتور برهانو نقا أبتمرجع دا أيس سعارمبر نسوم زوكل وسلف قنا 11 منابر تعويت اللوم انتو خاني سلف إيزيما نتا عينبرن أبزبولوخ لتميتن شوعات النقطة مرجع خصتات نابورد مرجع أغريب اللوم أبتازبز حزب زلوا كل الأوروميا سفح تقبلنات كم زلوهم زمن اللوم سلفتات تقاوموا من مرأي أبت مرجع يتساتفون أبقالي بأرجز أي سلف بالسجنا بين تودادير يتعاوت زلهم عند منبر بورد مرجع برتقال مدقسا بقدم أبزهاب وغازيتا مجلسي إثيوبيا فتحنا مستقاقر مدرخ التركب الأوان مرجع مكيادو بدها من بارو تقيسن إزجن حزب بدم تسوك محضر كم زدلي زرعي أبنتي قبل دما وسخن رتعاو مرج من باروز قالت وزيرة برتقال كابتوم نمرج از تمزقبو 37 مليون زقاتات أستاذ 900 ودم تأم هابون قالتن سلف بالسجنا نتبحو وحات زعبلل زنبرة لفنتاو سلفي إيه ودقا فريسوز تمسرتيهم حوحات أكلت السلف 5 كون بوقع تقاومو أبز اسمع الجزيرة ما أما نقخلت تتقارن تحايلتات زنبرة قاقع عبيس نخويناتون مرحوم أبي أحمد أبكل تشحن 10 شمونتن عمر سلطان قدماي منيستر أبكل تقبرة كحاصر مخانو تقيسهم نيرميم نتحاسب كتقبر ومخانم قنا زتفلت يلن كم سمعهم بورد مرجع إثيوبيا بارت بالسجنة تعويت للو بمخانو بارت بالسجنة حدش من قست مسريتو نزمت صح مش عامت إثيوبيا ممرح زخلو عابلا لا يدمت مركب وافليت اللهم أما بزعتهم بيت مخرخ للون بارت بالسجنة معوات وزحبرت بورد أبستفل عليه كللات زرقوا 10 تخللات مرجع جيمو خكايد موسانون حبيرو له أكابت بورد مرجع إثيوبيا برتقال مدقساون ات بورد تأمان مرجع أكايدو كبلا أرجيز أنت زاربنا الله كيني لأباتن زل أخذ صاب صرف سايح تقربها ንፕሬዝዳንት ሳህለወርቅ ዘውዴ ሓዊሱ ተወከልቲ ፓርቲታት ፖለቲካ ተወከልቲ ማሕበራት ሲቪል ዲፕሎማሰኛታትን ካልኦት ዕድማት ኣጋይሽን ኣብ ዝተረኽብሉ ውፅኢት መረፃ ዘቕረቡ ኣብ ሃገራዊ ቦርድ መረፃ ኢትዮጵያ ምኽትል ኣካቢ እቲ ቦርድ ኣቶ ውብሸት ኣየለ ኣብተን መረፃ ዝተኻየደለን ክልላት ፓርቲታት ንቤት ምክሪ ወከልቲ ዝረኸብዎ ሕድሕድ ድምፂ ገሊፆም ፓርቲ ብልጽግና መረፃ ካብ ዝተኻየደሎም 436 ክልላት መረፃ 410 ድምፂ ረኺቡ እዚ ድማ ካብቲ ሓፈሻዊ 547 መንበራት ቤት ምኽሪ እቲ ልዕሊ 2 ሲሶ ዝኸውን እዩ ኣብቲ ዕላው ዝተገብረ ውፅኢት መረፃ 13 መናብራት ተቃወምቲ ፓርቲታት ስዒሮም እዮም ካብቶም 436 ክልላት መረፃ ኣብቶም 3 ዳግመ ቆፀራ ክካየድ እዩ ተባሂሉ
ንቤት ምክረ ክልል እውን እንተኾነ ብዘይካ ውሕዳት መብዛሕትኦም ፓርቲ ብልጽግና ምዕዋቱ ቦርድ መረጻ ኣፍሊጡ ኣብ ዝተፈላለዩ ክልላት ኣብ ዝርከቡ 10 ክልላት መረጻ ዳግመ መረጻ ክካየድ ክውስን ከሎ ኣብ ካልኦት 10 ድማ ዳግመ ቆጸራ ክካየድ ምውሳኑ ገሊጹ ዋና ኣካቢት ቦርድ መረጻ ኢትዮጵያ ብርቱካን ሚደቅሳ ኣብቲ እዋን ከም ዝበልኦ ስራ ስንጀምር የነገርኳቸው ጓደኞቼ ፓርቲዎች አያመሰግኑንም እንድታውቁት ስራሕ ክንጅምር ከለና ንመሳርሕተይ ካብ ፓርቲታት ፖለቲካ ምስጋና ወይ እውን ልክዕኹም ሰሪሕኩም ክብሉና እምነት ክህቡና ከይተጸበና እቲ ትኽክል እንብሎ ነገር ክንሰርሕ ይግባእ ይብሎም ነይረ ካብኡ ግን እቲ ቦርድ ዘይወገናዊ እዩ ነይሩ ተኣማኒ እዩ ነይሩ ኢሎም ክምስክሩ ክሰምዕ ከለኹ ምእማኒ ኣብኒ ብርግጽ ተኣማኒ ክኸውን ክንገብሮ ዝግባአና ሁሉ ኢና ጌርና ካልእ መልክዕ ተኣማንነት ዘረጋግጸልና ኣብ አዲስ ኣበባ ክልላት መረጻ ብነዊሕ ሰልፊ ተማእኺለን ብሰላም ክሳለጥ ምርኣዩ ከምዚ ዝበለ ሰላማዊ መረጻ ንህዝብና ክነቕርብ ምኽኣልና እዩ እቲ ካልእ መለክዒ እየን ዝበላ ፕሬዚዳንት ሳህለወርቅ ዘውዴ ብወገነን አገሬን ወደ ተሻለ ደረጃ ያደርስልኛል በሚል ጽኑ እምነት ሃገረይ ናብ ዝሐሸ ብርኪ ከብጽሓለ ይኽእል እዩ ኢሉ ወፂኡ ድምፁ ንዝሃበ ክቡር ህዝቢ ዘለኒ ልዑል ኣኽብሮት ይገልጽ ብዝተፈላለዩ ምኽንያታት ንዓርሶም ካብ መረጻ ዘግለሉ ሰላማውያን ወገናትና እቶም ጸገማት ንመጻእ ንኽእለዩ ጻዕርታቶም ክቕጽሉ ሓደራ ይብል ኣብ ዝኾነ ኸይዲ መረጻ ተዓዋቲት ኮይና ክትወፅእ ዝግባኣ ሃገርያ ኢትዮጵያ ሃገርና እውን ተዓዋቲት ብምዃና እንኳዕ ደስ በለና ክብል ይፈቱ እየን ዝበላ ንቦርድ መረጻ ዝተፈላለዩ ሓገዛት ክገብሩ ካብ ዝጸንሑ ኣካላት ሓደ ዝኾነ ውድብ ሕቡራት ሃገራት ወኪሉ ሞሪን አቼንግ ተዛሪበን While the mandate of the UN in Ethiopia is to provide electoral assistance rather than the assessment of ሓላፍነት ውድብ ሕቡራት ሃገራት ኣብ ኢትዮጵያ ከይዲ ትመረጻ ምክትታል ዘይኮነስ ነቲ መረጻ ዘድልዩ ሓገዛት ምግባር እዩ ዋላ እኳ ኣብ ወርሒ ሰነ ዝተኻየደ መረጻ እንተተዛዘመ ዝካየዱ መረጻታት ብምህላዎም ሓፈሻዊ ከይዲ እቲ መረጻ ኣይተወድአን ስለዝኾነ ሻድሻይ ሃገራዊ መረጻ ብዓወት ንኽዛዘም ውድብ ሕቡራት መንግስታት ንቦርድ መረጻ ዝገብሩ ሓገዝ ክቕጽል እዩ ውድብ ሕቡራት ሃገራት ካብ ዝሓለፈ ተሞክሮኡ ብምብጋስ ኢትዮጵያ ሰላማውን ንኹሉ ዘሳተፈትን ዴሞክራሲያዊት ሃገር ንምዃን እትገብሮ ጉዕዞ ምሕጋዙ ክቕጽል እዩ እዮም ዝበሉ ጀርመን ወነቱ ቦርድ ሓገዝ ካብ ዝገበሩ ሃገራት ክትከውን ከላ አምባሳደር ጀርመን ኣብ ኢትዮጵያ ስቴፈን አወር ከምዚ ኢሎም ነይሮም I would like to express our hope that at one point in time elections will be also possible in Tigray. ኣብ ዝኾነ እዋን ኣብ ክልል ትግራይ እውን መረጻ ከም ዝካየድ ተስፋ ይገብር ቅድሚ ኩሉ ግን ኣብቲ ክልል ሰላም ክህሉ ይግባእ እዚ ክኸውን ግን ከምከማይ ዘይምስምማዓት ኣብ ክንዲ ወተሃደራዊ ፍታሕ ፖለቲካዊ ፍታሕ ክናደየሎም ከሎ እዩ ብመዳይ መንግስቲ ዝተኣወጀ ቤናዊ ምቁራጽ ተጻብኦ እውን ንንእድ ካልኦት ኣብ ዝጎን ዝሳተፉ ዘለው ተጻባእቲ ኣካላት ተመሳሳሊ ውሳነ ክውስኑ ንሓትት ኣብዚ ሰዓት ኣብቲ ክልል ንዘሎ ልዑል ሰብኣዊ ቅልውላው ንምእላይ ክንሰርሕ ይግባእ እዚ ንምዕዋድ ድማ ኩሎም ተሳተፍቲ እቲ ጎንፂ ኣብ ውሽጢ ትግራይ ኮነ ናብ ትግራይ ዝኣቱ ሰብኣዊ ሓገዛት ብዘይ ከልካል ክባጽሑ ዝከኣሎም ኩሉ ክገብሩ ይግባእ እዮም ዝበሉ ንሶም ወሲኾም ኣብ መፈጻሚ እቲ መረጻ ንዝተራእዩ ሕፅረታት ክእረሙ ከም ዝግባእን ቀጻልነት ዘለዎ ሃገራዊ ዘተ ክካየድ ከም ዘለዎን እውን ሓቢሮም እዮም ነዚ ድማ ጀርመን ልዑል ሓገዝ ከም እትገብር ገሊጾም ካብ ዝተፈላለዩ ፓርቲታት ፖለቲካን ተነሓንሕቲ ውልቀን ኣብቲ እዋን ተዓዲሞም ዘረባ ካብ ዘስምዑ 5 ሕፁያት ኩሎም ብዝተፈላለዩ መለክዕታት ምርጫሎም ዘበን መስቶም ዝሓለፉ ክነጻጸር ከሎ ዕውት ክበሃል ዝኽእል መንባሩ እዮም መስኪሮም ነመስግነክ ሳራ እዚ ሬድዮ ድምፂ ኣሜሪካ እዩ ናብ ዝቕጽል ጸብጻብና ክንሓልፍ ኢና ሓይልታት ክልል ኣምሓራ ካብ ክልል ትግራይ ብህፁፅ ክወፁን ናብቲ ክልል ተወሳኺ ሓይሊ ንምእታው ዝገብርዎ ምንቅስቓስ ድማ ጠጠው ክብል ይግባእ ክብል መንግስቲ ክልል ትግራይ ገሊጹ መንግስቲ እቲ ክልል ኣብ ዘውፅኦ መግለፂ እዚ እንተዘይኮይኑ ኣድላይ ዘበለ ስጉምቲ ክንወስድ ኢና ንዝፍጠር ሰብኣውን ንዋታውን ክሳራ ድማ ሓላፍነት ዝወስድ መንግስቲ ክልል ኣምሓራ ኢሉ ኣሎ ሙሉጌታ ጽባህ ሓፂር ጸብጻብ ብቐዳም ሊእኽልና ኣሎ መንግስቲ ክልል ትግራይ ኣብ ዘውፅኦ መግለፂ ንዝሓለፉ 8 ወርሕ ኣብ ላዕሊ ህዝቢ ትግራይ ወፍሪ ዓሌት ምንጻት ተኻይዲ ኢሉ ብምግላጽ እዚ ድማ ዓለም ለኸ ትካላትን ማዕከናት ዜናን ዘጋለጽዎ ጉዳይ ኢሉ ሕዚ እውን እዞም ሓይልታት ኣብ ላዕሊ ህዝቢ ትግራይ ተካይድዎ ዝጸንሑ ተግባር ብምቕጻል ኣብ ላዕሊ ህዝቢ ትግራይ ጸለመ ናይ ምክያድ ስራሕቲ ተታሒዞሞ ኢሉ ኣሎ እቲ መግለፂ እቲ መግለፂ ቀፂሉ ወፍሪ ኣሉላ ኣባነጋ ተባሂሉ ብዝተሰየመ ወፍሪ መጥቃዕቲ ሰራዊት ምክልኻል ኢትዮጵያ ካብ ትግራይ ተወቂዑ ክወፅእ ድሕሪ ምግባሩ
መንግስቲ ክልል አምሓራ ህዝቢ ትግራይን ህዝቢ አምሓራን ደም ከፋስስ ይሰርሐሎ ክብል ከሲሱም ብተወሳኹን ዕጡቃት ናብ ትግራይ የእተሎ ይለሎ እትመግለጺ መንግስቲ ትግራይ ንህዝቢ ስለዝሓስብ ምስ ህዝቢ አምሓራ ደም ክፋሰስ ይደለን ኢሎም ኮይኑ ግና ንረብሓ ህዝቢ ትግራይ ክበሃል ሕጋዊ ስጉምቲ ክወስድ እዩ ምባል ገሊጹ ስለዝኾነ ድማ ዕጡቃትን አባላት ፍሉይ ሓይሊ ክልል አምሓራን ብህፁፅ ካብ ትግራይ ክወፁ ናብቲ ክልል ይኣትዉ ዘለው ሚሊሻን ዕጡቃትን ድማ ካብ ስምዒት ወፅኦም ተረጋጊዖም ብምሕሳብ ዝገብርዎ ምንቅስቃስ ጠጠው ከብሉ ይግባእ ኢሉ እትመግለጺ እዚ እንተዘይኮይን ድማ አድላይ ዘበለ ስጉምቲ ክንወስድ ኢና ንዝፍጠር ዝኾነ ይኹን ሰብኣውን ንዋታውን ጉድኣት ድማ መንግስቲ ክልል አምሓራን እትመግለጺ ሓይልታት ትምክሕቲ ዝበሎምን ሓላፍነት ይወስዱ ክብል አፍሊጦሎም ንድምፂ አሜሪካ ሙልጌታ ጽብሃ መቐለም ነመስግነካ ሙልጌታ እዚ ሬድዮ ድምፂ አሜሪካ እዩ ክልላዊ መንግስቲ አምሓራ ናብ ትግራይ ዝጓዓዝ ሰብኣዊ ረድኤት ብጥብቂ ብምፍታሽ ብቁልጡፍ ናብ ህዝቢ ክበጽሕ ንምግባር ይሰርሕ ኣሎ ክብሉ ወሃቢ ቃል ናይቲ ክልል አቶ ግዛቸው ሙሉነህ ገሊጾም ናይ ሕወሓት ሓይሊ ኢሎም ዝፀውዕዎ ክልላዊ መንግስቲ ትግራይ ፍሉይ ሓይሊ አምሓራ ካብ ወልቃይትን ራያን ይውፃእ ኢሉን ዘቕረቦ መፅዋዕታ እቲ ጉዳይ ብወገን ህዝቢ አምሓራ ዝተዓፀወ መዝገቢ ኢሎም ኣለዉ እዚ ከምዚ ኢሉ እናሃለወ ናይ ሕብራት ሃገራት ቤት ጽሕፈት ኣዋሃዲ ሰብኣዊ ጉዳያት ኦቻ ኣብ ዝዘርግሖ ሓበሬታ ብኣላማጣን ብምዕራብ ትግራይን ንምእታው ብሓይልታት ፀጥታ አምሓራ ተበጻሕነት ሰብኣዊ ሓገዝ ከም ዝተኸልከለ ገሊጹ ኣሎ ኣስቴር ምስጋናው ዝለኣኸቶ ጸብጻብን ኦቻ ዘውፅኦ ሓበሬታን ጠሚሩ ገብረ መድህን ከቕርቦ እዩ ዋና ዳይሬክተር ጉዳያት ኮሚኒኬሽን ክልል መንግስቲ አምሓራ አቶ ግዛቸው ሙሉነህ ምስ ቪኦኤ ኣብ ዘካየድዎ ቃለ ምልልስ ተረፍ መረፍ ሕወሓት ኢሎም ዝፀውዕዎም አካላት ኣብ ማሕበራዊ ሚድያ ናብ ትግራይ ናይ ረድኤት እኽሊ ዝፀዓና መካይን ከይኣትዋ ክልል አምሓራ ከልክሉ ዝበሃል ፍጹም ሓሰት እዩ ኢሎም ናይ ክልል መንግስቲ ረድኤት ብቁልጡፍ ከኣቲ ምቹው ኩነታት ኣብ ምፍጣር ይርከብ ኢሎም የአማራ ክልል በየትኛውም መንገድ የሰብአዊ እርዳታ ደህንነቱ በተጠበቀ መንገድ ለትግራይ ህዝብ እንዲደርስ ናይ አምሓራ ክልል ብዝኾነ ይኹን መንገዲ ሰብኣዊ ረድኤት ንክልል ትግራይ ወይ ድማ ንህዝቢ ትግራይ ድሕነቱ ብዝሓለወ ኣገባብ ክበጽሕ እዩ ክገብር ዝኽእል እምበር ካብ ዝወፃኢ ረድኤት ብምትራፍ ወይ ድማ ንሓገዝቲ ብምኽልካል ዝገደደ ሰብኣዊ ቅልውላው ክወርድ ድሌት የብሉን እዮም ኢሎም ረድኤት ፀዓና መካይን ምፍታሽ ናይ ግድን ብምዃኑ ከይተፈተሸ ዝሓልፍ የለን ኢሎም አቶ ግዛቸው ብምውሳኽ መንግስቲ ክልል ትግራይ ፍሉይ ሓይሊ ክልል አምሓራ ካብ ወልቃይትን ራያን ክወፅእ ንዘቕረቦ ጻውዒት ጉዳይ ወልቃይት ንድርድር ዘይቀርብ ዝተዓፀወ መዝገቢ ኢሎም አንድ በጣም መታወቅ ያለበት አሁንም ደግሜ ማነሳው የአማራ ህዝብ መሰረታዊ ጥያቄ ከሆኑት የወልቃይት እና የራያ ሓደ አዝዩ ክፍለጥ ዘለዎ ሕዝውን ደጊመ ዘልዕሎም መሰረታዊ ሕቶታት ወልቃይትን ራያን ብዓለም ለኸ ደረጃ እውን ዝፍለጡ ሕቶታት እዮም ምዚ ተኣሳስሉ መሬት ክመልስ እየ ወዘተ ይብል ኣሎ ሕዝውን ኣብ በረኻ እውን ምንቅስቃስ ይገብር ኣሎ ንሕና ዝወሰድናዮ መሬት የለን ወልቃይት ጸገደ ታሪኽ እውን ናይ ሕወሓት ኮይኑ ኣይፈልጥን ዝኾነ ይኹን ባይታ እውን የብሉን ሓቂ እዩ ወያነ ኣብ ስልጣን ኣብ ዝነበረሉ ኣብቶም ዝሓለፉ 30 ዓመታት ብዘይ ፍትሒ ብሓይሊ ወሲዱ የመሓድሮ ከም ዝነበረ ኣይከሓድን ነገር ግን ብዝተኻየደ ናይ ህልውና ወፍሪ ናይ ወልቃይት ጸገደ ሕሞራን ከባቢኡን ናይ ራያን ኣላማጣን ኮረምን ከባቢኡን ህዝቢ ነፃነቱ ኣውጅሎ እዚ ነፃነት ዝኾነ ይኹን ኣካል ኣይወስዶን ንልዝብ ዝቐርብ ኣይኮነን ዝሞተ አጀንዳ እዩ እዮም ኢሎም ብኻልእ ዜና ናይ ሕብራት መንግስታት ቤት ጽሕፈት ኣዋሃዲ ሰብኣዊ ጉዳያት ኦቻ ብቅድሚ 3 መዓልታት ኣብ ዝዘርግሖ ሓበሬታ ሓይልታት ምክልኻል ትግራይ ኢሉ ዝፀውዖም ናይ ትግራይ ሓይልታት ፌደራል መንግስቲ ምውፅኡ ስዒቡ መብዛሕትኡ ትግራይ ካብ ዝቆፃፀርዎ ጀሚሮም ተበጻሕነት ሰብኣዊ ሓገዝ ብኣገዳሲ ደረጃ ይመሓየሽ ኣሎ ኢሉ ብደቡባዊ ዞባ ትግራይ ካብ መቐለ ናብ ኣላማጣ እቲ መንገዲ ነፃ እንተተገበረ እውን ካብኡ ንምሕላፍ ግን ነቲ ቦታ ብዝተቆፃፀሩ ሓይልታት ፀጥታ አምሓራ ከም ዝተኸልከለ ኦቻ ገሊጹ ኣሎ ምንቅስቃስ መንገዲ ሽረ ሰለኽለኻ ኣክሱም ዓድዋ ካብ መቐለ ናብ ዓብዪ ዓዲ የጭላ ሳምረ ከምኡውን ናብ ማጨው ክፉት ከም ዝተገብረ ገሊጹ ኣሎ ብክፋል ሸራሮን ምስ ኤርትራ ኣብ ዘዳብኡ ከባቢታትን ግን ክብፅሕ ኣይከኣልን ኢሉ ምዕራብ ትግራይ ድማ ብሓይልታት ፀጥታ አምሓራ ከም ዝተኸልከለ ሓቢሩ ኣሎ ገብረ መድህን ካብዚ ካብ ሲልቨር ስፕሪንግ ሜሪላንድ ዝቕፅል ስፖርታዊ ጸብጻብ እዩ ናብ በትረ ስልጣን ከመይ ቀኒኹም ስፖርታዊ ዜናታት ክነቕርበልኩም እዛ ትማሊ ሰንበት ዝተዛዘመት ሰሙን ኣብ ዝተፈላለየ ኩርናዓት ዓለም ዛዛሚ ውድድራትን ግጥማትን ዝተኣናገደት ሰሙን ኮይና ሓሊፋ
ግጥማት ጽዋዕ መንዓተረ ኩዕሶ እግሪ ሃገራት ላቲን ኣሜሪካ ኮፓ ኣሜሪካ ኣብ ስታዲየም ማራካና ስታዲየም ብራዚል ኣብ ግጥማት ሃገራት ኣውሮጳ ዩሮ 2020 ኣብ ዊምብልደን ለንደን ኢንግላንድ ገሊኦም እዮም ካልኦት ፍጻመታት እውን ክህልውና እዮም ምሳና ጽንሑ ፈለማ ኮፓ ኣሜሪካ ናይ ዓለምና ኣዝዩ ክባር ዋጋ ዝኽፈሎም ክልተ ኸዋኽብቲ ዝተጋጠሙሉ እዩ ነይሩ ታሪኻዊ ስታዲየም ማራካና ብራዚል ዘተኣናገዶ ግጥም ኣርጀንቲናዊ ሊዮኔል ሜሲን ብራዚላዊ ናይማርን ጋንታታት ኣርጀንቲናን ብራዚልን ቀዳም ምሸት ዘካየድኦ ግጥም ንጽዋዕ መንዓተረ ናይ ብሓቂ ግጥም ንጽዋዕ ዓለም እዩ መስል ነይሩ ብርቱዕ ንሕንሕ ኣካላዊ ገልታዕታዕን ውፃእ ውረድን ዝነበሮ ኣብ ውሽጢ 9 ደቓይቕ እዩ እውን ተዛዚሙ ሊዮኔል ሜሲ ዝመርሓ ጋንታ ኣርጀንቲና ኣዝዩ ውሁድን ዘይስገር መስመር መከላኸልን ዝነበሮ እዩ ኮይኑ ተራእዩ ኣብ ልዕሊ ሜሲ ይወርድ ዝነበረ ጸቕጢ ሳላ ብጾቱ ፍኹስ ዝበለ ነይሩ ኣርጀንቲና ዝተግበረቶ ስልቲ እውን ጠቒምዋ እዩ ብራዚላውያን ተኸላኸልቲ ንሜሲ ምሕር እናተኸታተሉ ስለ ዝወዓሉ ካልኦት ብጾቱ ከም ድልየቶም ክንቀሳቐሱ ክኢሎም ነይሮም ሸቶ ንኸመዝግቡ እውን ኣኽኢልዎም እዩ ምስ ጋንታ ፓሪስ ሰን ጀርመን ዝስለፍ ወዲ 34 ዓመት ዲማርያ ኣብ መበል 22 ደቂቓ ብዘመዝገባ ሸቶ ኣርጀንቲና ንናይ ሎም ዘበን ጽዋዕ ኮፓ ኣሜሪካ ወሲዳላ እቲ ዓወት ንኣርጀንቲና ጥራሕ ከይኮነ ንሜሲ እውን ድሙቕ ዓወት ኮይኑሉ ኣብ ታሪኹ ንሃገሩ ዘርከቡ ዓብይን ፈላማይን ዓወት ስለ ዝኾነ ብዙሕ ጽዒሩ እውን እዩ ኣብ ዘረባና ቅድሚኡ ኣብ ላቲን ኣሜሪካ ዝነበሩ ከም ፔለን ማራዶናን ዝኣመሰሉ ውርያት ተጻወትቲ ኩዕሶ እግሪ ነዚ ሜሲ ዝተቐበሎ ጽዋዕን ክብርን ኮፓ ኣሜሪካ ኣይረኸውን ኣይተዓወቱን ንጋንታ ብራዚል ዝመርሐን ምስ ፓሪስ ሰን ጀርመን ዝጻወት ነይመር ብዙሕ ደኺሙ ብዙሕ ጽዒሩ ግን ኣይኮነሉን ኣብ ቅድሚ ደገፍቱን ኣብ ሜድኡን ብሊዮኔል ሜሲ ተበሊጹ ተሳዒሮ ኣሎ ብዝኾነ ኣርጀንቲና 1 ብራዚል 0 ኔይማርን ሜሲን ዝኽፈሎም ደሞዝ ዶ ክንሕብረኩም ኔይማር ልዕሊ $283 ሚልዮን ክኽፈሉ ከሎ ሜሲ ድማ ብሓፈሽኡ $674 ሚልዮን ይቕበል ዩሮ 2020 ስታዲየም ዌምብሌይ ለንደን ንኣስታት 50 ዓመታት ናይ ኣውሮጳ ጽዋዕ ጸሚእዋ ንዝነበረት ጋንታ ኢጣልያ ኣብ ቅድሚ ኣስታት 60,000 ኣፍቀርቲ ኩዕሶ እግሪ ድርብ ድሆታት ክኾነ እዩ እንተኾነ ጽዋዕ ናታ እዩ ዝብሉ ተንተንቲ ስፖርት ቅድም ኢሎም ዝተራእይሉ እዩ ነይሩ ንኻልኣይ ግዜ ንግጥም ጽዋዕ መንዓተረ ዝተኣናገደት ግን ተዓዊታ ዘይትፈልጥ ጋንታ ኢንግላንድ እውን ናይ ሎም ዘበን ግጥማት ኣውሮጳ ዝምጥና ኮይኑ እዩ ሓሊፉ ናብ ግጥም ጽዋዕ መንዓተረ ምብቃዕ ንርእሱ ዓብዪ ዓወት እዩ ትማሊ ዘርአቶ ብቕዓት ዝለዓለ ኣድናቖት እውን ኣርኪቡላ ኣሎ ክልቴን ጋንታታት ማዕረ 1-1 እየን ተፈላለየን ቀዲማ ሸቶ ዘመዝገበት ጋንታ ኢንግላንድ ነይራ ኢጣልያ ማዕረ ኮይና ኣብ ስሩዕ ግዜ ጸወታ 9 ደቓይቕ ማለት እዩ ክሰዓራ ስለ ዘይከኣላ 30 ደቂቓ ተወሲኽወን እውን ሸቶ ዘመዝገበት ጋንታ ኣይነበረትን ናብ ፍጹም ቅላዕ መቕጻዕቲ በፂሐን ግዜ ፍጹም ቅላዕ መቕጻዕቲ ኣኺሉ ጋንታ ኢጣልያ 3 ጋንታ ብሪጣንያ 2 ሰለስተ ተሰለፍቲ ብሪጣንያ ቡካዮ ሳካ ጄደን ሳንቾን ማርከስ ራሽፈርድን ሕማቕ ኣጋጣሚ ኮይኑ ሰለስቲኦም ጸለምቲ እዮም ዝቐልዕዎን ኩዓሳሱ ብኢጣልያዊ ሓላዊ ማዕጾ መኺነን እየን ኣዝዩ ዘግርም ነይሩ እዚ ምዕባለ እዚ ጸለምቲ ተሰለፍቲ ኩዕሶ እግሪ ጋንታ ኢንግላንድ ግዳስ ዘርኣዊ ጥቕዓት ገይርዎም ኣሎ ካብቲ ሓለቕቲ መሰላት ዓላሚ እታ ጋንታን መራሒ ብሪጣንያ ቦሪስ ጆንሰንን ዝድግፎም ግብረ መልሲ ክሳብ ዝቃላሕ ኮይኑ ኣሎ ቀዳማይ ሚኒስትር ኢንግላንድ ቦሪስ ጆንሰን ኣባላት ጋንታ ኩዕሶ እግሪ ኢንግላንድ ጀጋኒኦም ግዳት ዘርኣዊ ጥቕዓት ክኾኑ ኣይግባእን ገበርቲ እቲ ሕማቕ ስራሕ ክሓንኩ እዩ ዝግብኦም ኢሎም ኣለው ቴኒስ ትማልን ቅድሚ ትማልን ለንደን ኢንግላንድ ዘተኣናገደቶ ግጥም ጽዋዕ መንዓተረ ዩሮ 2020 ጥራሕ ኣይነበረን ናይ ሜዳ ቴኒስ እውን ዛዛሚ ግጥማት ተኻይደሎ ብደቂ ተባዕትዮ ንመበል 20 ግዜ ዝሰዕረ ሰርቢያዊ ኖቫክ ዮኮቪች ንመጋጥምቱ ጣልያናዊ ማቴዮ ቤሬቲኒ 6-7 6-4 6-4 6-3 ዝስዒርዎ ኣሎ ብደቂ ኣንስትዮ ኣውስትራላዊት ኣሽ ባርቲ ንካሮላይና ፒልሶኮቫ 6-3 6-7 6-3 ስዒራታላ ብመሰረት እዚ ኖቫክ ዮኮቪች 2,6,000,000
$399,520 ክሽለም ከሎ ካልኣይ ዝወፀ ጣልያዊ ቤሬትኒ $1,270,334 ተቐቢሉ ንዓዱ ተመሊሰሎ ስፖርታዊ ዜና ተፈጺሙ ንሕና እውን በዚ ፈጺምና ኣለና ሰላም ለይቲ ድሓን ሕደሩ ኣብ ፌስቡክን ዩቲዩብን ምሸት ካብ 4 ክሳብ 4 ፈርቐን ወይ ከዓ ካብ 10 ክሳብ 10 ፈርቐን ይመሓላለፍ لحندم شكون كبر سمعتنا لومي سوني 12 حملة 2021 ويكا 5 حملة 2013 عام تمرتهم زين قدمنا وصيت مرجع إثيوبيا كللاو منغستي تግራይ ንሓይልታት ክልል ኣምሓራ ኣመልኪቱ ዝሃቦ መግለጽን ምላሽ ክልል ኣምሓራን ዝምልከቱ ጸብጻባት ህልውና ከምኡን ሶምናው ስፖርታዊ ጸብጻባልና ንኹሉ ክትከታተሉና ዝዕድመኩም ምን ያፈርቀ ዜና ከነቀድም ኢና ካብ ተወልደ ገብርኤል